ክፍሊ ኢሚግሬሽን ሽወደን ንጥርናፈ ብዙሓት ስድራ ቤታት ዘቀላጥፍን ዘላቒ ፍታሕ ዘምጽእን ሓድሽ ሕጊ ክሕግግ ምዃኑ ይእውጅ ኣሎ። ሶርያዊ መበቆል ዘለዋ ሽወደናዊት ነርስ ናይዚ ዓመት ሽወደናዊት ጅግና ዝብል ዘውዲ ሽልማት ዓቲራ። ዕዙዝ ሰላምታና ካብ ስቱድዮ ኣልኮምፒስ ተቐበሉ ዝኸበርኩም ሰዓብቲ ዜና ኣልኮምፒስ። ሎሚ 18 ታሕሳስ እዩ። ብኣርእስታት ዝፈለመ መደብና ንዝርዝራቱ ንምክትታል ዝዕድመኩም ሳሙኤል ሓጎስ እየ። ሰናይ ምክትታል። ክፍሊ ኢሚግሬሽን ሽወደን ንጥርናፈ ብዙሓት ስድራ ቤታት ዘቀላጥፍን ዘላቒ ፍታሕ ዘምጽእን ሓድሽ ሕጊ ክሕግግ ምዃኑ ይእውጅ ኣሎ። እዚ ቅልጡፍ ምትእኽኻብ ስድራ ቤታት ከምጽእ ዝጸዓረሉ ዘሎ ሓድሽ እዋናዊ ሕጊ ንብዙሓት ስድራ ቤታት ጸገም ክፈትሕ ምዃኑ እዩ ትጽቢት ተነቢሩሉ ዘሎ። እዚ ቀዋሚ መንበሪ ፍቓድ ብምሃብ ዘጣይስ ሓድሽ ሕጊ ንብዙሓት ግዳያት ነዊሕ ዓመታት ፋሕ ዝበሉ ስድራ ቤታት ክጥርንፍን ክእክብን ምዃኑ እዩ ዝግለጽ ዘሎ። ስምምዕ ናይ ኣርባዕቲአን መንግስታውያን ፓርትታት ዘንቀዶ ንድፊ ሓድሽ ሕጊ ጥርናፈ ስድራ ቤታት ካብ 2016 ዝተሓንጸጹ ሕግታት ከመሓየሽን ክዕርን እዩ ኣንቂሉ ዘሎ። ብተወሳኺ እዚ ሓድሽ ሕጊ ወላ ነቶም ናይ ሓጺር ግዜ መንበሪ ፍቓድ ዝውንኑ ሰባት ወሲዶሞ ዘለዉ ፍቓዶም ብምትዕራይ ግዜያዊ ዘይኮነ ነባሪ መንበሪ ፍቓድ ብምሃብ ሽግራት ብዙሓት ስደተኛታት ክፈትሕ ምዃኑ እዩ ማዕከናት ዜና ሽወደን ዘቃልሓ ዘለዋ። ሓደ ስደተኛ ስድራ ቤት ዝውንን ኮይኑ እሞ ኸኣ ኣብ ሽወደን ተቐባልነት ምስ ዝረክብ ካብ ዝረኸበሉ ዕለት ጀሚሩ ምሉእ መሰሉ ሕልው እዩ ዝበሉ ነደፍቲ ሕጊ ሕግታት ክፍሊ ስደተኛታት ጥርናፈ ስድራ ቤታት ዝጠለቦ ግዜ ካብ ንቡር ንላዕሊ ክጎድልን ንምዕራይ ክግበረሉን እዩ ብምባል ኣብ ዝሓለፈ እዋን ዝጸንሑ ነዊሕ እዋን ዝወስዱ ጥርናፈታት ዘብቅዐ ይመስል ክብሉ ንብዙሓት እዋናት በዚ ጉዳይ ዝተሳቐዩ ስድራ ቤታት ኣበሲሮም። ሶርያዊ መበቆል ዘለዋ ሽወደናዊት ነርስ ናይዚ ዓመት ሽወደናዊት ጅግና ዝብል ሽልማት ተዓዊታ። እዛ ኢስራ ኣል ኣብዳሊ ትበሃል ነርስ ንግዳያት ኲናት ሶርያ ኣብ ዝገበረቶ ሓገዝ ሎሚ ታሕሳስ 18 ናይዚ ዓመት ሽልማታ ክትቅበል እያ። ኢስራ ኣብ ኣዝዩ ፈታንን ሓደገኛን ኩነታት ሕሙማት ሶርያ ኣብ ምሕጋዝ ዓቢ ተራ ምጽዋታ ጋዜጣ ኣፍቶንብላንዴት ኣብ ገጻት ኣስፊራቶ ኣላ። ንሳ ድሕሪ 2015 ዝነበረ ማዕበል ስደት ሶርያውያን ናብ ደሴታት ሊዝቦስ ብምኻድ ኣብ ምድሓን ህይወት ስደተኛታት ብንጥፈት ምስታፋ እውን ተሓቢሩ። መብዛሕትኦም ካብዞም ግዳያት ቆልዑ ምንባሮም ኣብ ጋዜጣ ኣፍቶንብላንዴት ዝገለጸት ኢስራ፣ ሞት ቆልዑ ፍጹም ዘይቅበሎ ኩነት ምዃኑ ብዙሕ እየ ዝጽዕር ነይረ። ኣብ ህጻናት ዘሎኒ ኩሉ ዓቕመይ ከፍስስ ወትሩ ድልውቲ እየ ክትብል ገሊጻ። ብተወሳኺ ነቲ ህሞት እንክትዝክር፣ ኣብ ምልእቲ ደሴት ሓንቲ ኣምቡላንስ ጥራይ እያ ነይራትና። ንሳ ሕክምናዊ ቀረባት ብምእካብ ወለንታዊ ሕክምናዊ ኣገልግሎት ድሕሪ ምምዳብ፣ ነዞም ዝመኸኑ ናውቲ ብቱርኪ ኣቢላ ምስ መግብን ካልእ ሓገዝን ናብ ሶርያ ምልኣኽ ጀሚራ። ኣብ ሶርያ ክሳብ ሕጂ ኣብ ኣዝዩ ሕማቕ ኩነታት እዮም ዝነብሩ ዘለዉ። እዚ ኩነታት ኣዝዩ ኣሰካፊ እዩ። ሰባት ብስእነት መግቢ፣ መዕቆብን ክንክንን ይሳቐዩ ኣለዉ ክትብል ሓቢራ። ኣብ መወዳእታ ንሳ እዚ ሽልማት ከም ዘሐጎሳን ካብ ኲናት ዑቕባ ደልዮም ንዝሃድሙ ሰባት ንምሕጋዝ ኩሉ እጃሙ ከበርክትን ድማ ጸዊዓ ክትብል ነቲ ሽልማት ዝተኸታተለት ሬድዮ ሽወደን ገሊጻ። መንግስቲ ሽወደን ንፈለማ ግዜ ምዃኑ ዝንገረሉ ንሃገረ ሽወደን ንምውሓስ ንኩነታት ኣየር ዝቆጻጸረሉ ሕጊ ከም ዝነደፈ ተሓቢሩ። ኣብቲ ትማሊ ሰሉስ ናይዚ ሰሙን እዚ ዝተኣከቡ ሰብ ሞያ ኩነታት ኣየርን ኣከባብን ተረኺባ፣ ሓለዋ ኣከባቢ ንዓይ ጥራይ ወይ ንኣባላት ሚኒስትርና ጥራይ ብሓላፍነት ዘሕትት ኣይኮነን ብምባል ሰፊሕ መግለጺ ዝሃበት ሚኒስትሪ ናይ ዝምድና ኣከባቢ ኤዛቬላ ሎቬን፣ መንግስቲ ንኹሉ ኣከባቢታትና ዝሽፍን ንኩነታት ኣየርና ዝቆጻጸር ቀያዲ ሕጊ ምንዳፉ ብዙሕ ዕጋበትን ቅሳነትን ዝህብ እዩ ክትብል ኣድናቖታ ገሊጻ። ተግባራዊ ክኸውን ዝገበሩ ኣካላት እውን ሞጊሳ። መንግስትን ሕብረተሰብን ኢድን ጓንትን ብምዃን ጥራይ እዩ ንጽህና ኣከባቢ ውሑስ ዝኸውን ዝበለት ሚኒስተር፣ ከባቢና ጽሩይን ጥዕንኡ ዝሓለወን ክኸውን ዝኽእል ጥራይ እዩ ውሕስነትና ምንባርና ክረጋገጽ ዝኽእል ክትብል ንዛዕባ እቲ ቴማ ኣስሚራትሉ። ኣፍልጦ ሕብረተሰብ ኣብ ኣተኣላልያ ኣከባቢ ወሳኒ እዩ ዝበሉ ወከልትን ዕዱማትን፣ እቲ ቀንዲ ንተግባራውነቱ ዘቀላጥፍን ዕዉት እውን ዝገብር ብዝተፈላለየ ዓይነታት ዘረድእ ቀጻሊ ጎስጓስን ሓበሬታን ብመራኸቢታት ብዙሃን ብምግባር ኣፍልጦ ሕብረተሰብ ክብ ንምባል ወሳኒ ጥራይ ደይኮነ፣ ሱታፌ ጽኑዕ ግንቢ እዩ ክብሉ ምስ ሬድዮ ሽወደን ኣብ ዝገበሮ ቃለ መሕትት ገሊጾም። ኣብ መወዳእታ ንክሊማ ሃገርን ዘጽንዕን ወሰንትን ቀየድትን ሕግታት ብምሕንጻጽ፣ ሓድሽ ኣከባቢ ምስ ንጹህ ክሊማ ኣብ ሓድሽ ሕንጻጻት ዝብል ትልሚ ብዙሕ ጥንቃቐን ምክትታልን ዝሓትት እዩ ክብሉ ተላብዮም። እዚ ሓድሽ ምዃኑ ዝንገረሉ ንድፊ ውጥን ብሓልዮት ብኤስቲ ዝፍለጥ ሶሻል ዲሞክራትና ሓምላዊ መንግስትን ዝገበርዎ ዝርርብ ምዃኑ እዩ ሬድዮ ሽወደን ትገልጽ ዘላ። ኣሲል ኮሚሽን ወይ ከኣ ኮሚሽን ዑቕባ ዝተባህለ ኣብ ዝተፈላለዩ ዓውድታት ብዝተማህሩን ዝመሃሩ ዘለውን ምሁራት ብምውዳድ ካብ ሽወደን ካብ 2015 ስጋብ 2017 ዝነበረ ኩነታት ሕቶ ዑቕባ ዝከታተልን ዘጽንዕን ኮሚሽን ኣብ ሕቶ ዑቕባን ስደተኛታት ዘካይዶ ዘሎ መጽናዕትን ንጥፈታትን ይቕጽል ከም ዘሎ ተገሊጹ። እዚ ሕቶ ዑቕባ ሃገረ ሽወደን ብኸመይ ከም ዝተሰላሰለን ንመጻኢ ብኸመይ ከም ዝተሓዝን ከም ዘለዎ መጽናዕትን ዝተፈላለዩ ጉዳያትን ዝስንድ ኮሚሽን ኣብ ሓበሬታ ከምኡ እውን መጽናዕታዊ ንጥፈታት ብምክያድን ሕቶ ዕቑባን ስደተኛታትን ኣብ ሽወደን ከምኡ እውን ኣብ ኤውሮጳን ከመይ ዝመሰለ ከመይ ከም ዘለዎ ሓባሪ ፖሊሲታት ኣብ ምሕንጻጽ መሰረታዊ ተራ ዝጻወት ብሞያውያንን ወለንተኛታትን ምሁራትን ሰብ ተመክሮን ሰባት ዝቖመ ምዃኑ እዩ ዝፍለጥ። ንተወሳኺ ሓበሬታ ኣብ ዜና መጽሔት ክትንተን ምዃኑ ኣባላት ቦርድ ትግርኛ ኮምፒስ ይሕብሩ። ንምክትታል ደጊምና ንዕድም። ዝኸበርኩም ተኸታተልቲ ዜና ኮምፒስ፣ ንሎሚ ዘደለናዮ ዜናዊ መሰናዶና እዚ ዝተኸታተልኩሞ እዩ ነይሩ። ድሕሪ ሓጺር መሰጋገሪ እቲ ዓሙቕ ሓበሬታ ንለዋወጠሉ ሰፊሕ ሓበሬታ ዝውንን ሰሙናዊ ዝቐርብ ዜና መጽሔት ክቐርብ እዩ። ኣይተርሕቑ። ሰላም ክቡራት ተኸታተልቲ መረብና፣ ከመይ ኢልኩም ቀኒኹም? እዚ ዜና መጽሔት እዩ። ዜና መጽሔት ኣብዚ ሰሙን እዚ ዝተፈጸሙ ዓበይቲ ጉዳያትን ባዕልና ዝሓረናዮም ናባኹም ነብሎም ሓበሬታታትን እንትንትነሉ መደብ እዩ። ኣብ ሰሙን ሓንሳብ ዝዳሎ መደብ ኮይኑ፣ ዝተፈላለዩ ኣብ ስራሕ ተመክሮ ዘለዎምን ብትምህርትን ካልኦትን እንዳዓደምና ናይ ዜና መጽሔት ሓበሬታን ትንታነ ዜና እንህበሉ መደብ እዩ። የቐኔልና ሳሙኤል ንዜናታት ናይ ሎም መዓልቲ። ንሎሚ መዓልቲ ኣብ ናይ ዜና መጽሔት ብዛዕባ ምጥርናፍ ስድራ ቤታት ኣብ ሽወደን ንዝግብኦም፣ ከምኡ እውን ሓደ ብዛዕባ ሕቶ ዕቑባ ወይ ከዓ ኣሲል ኮሚሽን ዝተባህለ ብወለንታኛታትን ብምሁራትን ዝቖመ ሓደ ናይ መጽናዕቲ ጉጅለ ኣብ ሽወደን ይንቀሳቐስ ከም ዘሎን ስርሑ ንጥፈታቱ ይቕጽል ከም ዘሎን ኣብ ናይ ሎሚ ዜና ፈኒና ነርና። ብዛዕባ እዘን ክልተ ርእስቲ እዚኣተን ናባኹም ሓበሬታ ኢልና ዝሓሰብናዮ ኣብ ዝተፈላለየ ዓውድታት ዝሰርሕ ዘሎን ጋዜጠኛን ኻልድ ዓብዱ ኣባል ቦርድ ምድላው ኣልኮምፒስ ትግርኛ ኣብ ስቱድዮ ዓዲመ ኣለኹ። ኻልድ የቐኒየልና፣ እንኳዕ ደሓን መጻኻ። የቐኒየለይ መሓሪ። መቸም ሓደ ካብቲ ዘዛርብ ነጥቢ ኣብ ሽወደን ኣብ ሕቶ ዕቑባ፣ ዕቑባ ስዒቡ እውን ምጥርናፍ ስድራ ቤት ዝምልከት ሕቶ ኣብ ዌብሳይትና፣ ኣብ ዝተፈላለየ ማሕበራዊ ድሕረ ገጻትናን ብዛዕባ እዚ ሕቶ እዚ ብዙሕ እዩ ዝለዓል። ገለ ብዚ ሕቶ እዚ ክንዛረብ ኢና እሞ ብዛዕባ ስድራ ቤታዊ ምጥርናፍ ኣብ ከመይ ኩነታት ኣሎ? እንታይ ሓድሽ ነገር ኣሎ ብዚ ሕቶ? ወል እቲ ናይ ስድራ ቤታዊ ምጥርናፍ ሕጊ ስጋዕ 2015 16 ዝነበረ ግዜ ኣዝዩ እቲ ዝሓሸ ሃገር ካብ ካሊእ ኤውሮጳ ብተዛማዲ ሽወደን ነይሩ። እሱ ማለት ከዓ እንታይ እዩ? ብዙሕ ጠለብ ዘይብሉ፣ ብዙሕ ናይ ቋንቋ ድዩ፣ ናይ ስራሕ ድዩ፣ ናይ ገዛ ድዩ፣ ከም ካልእ ሃገራት ዝነበሮም ጠለባት ዘይብሉ ናይ ምምጻእ ኩነታት ነይሩ። ኣብ 2015 16 ብዝሒ ስደተኛ ኣብ ሓደ ዓመት ከባቢ 163,000 ምስ መጸ ናብዚ ግን ምስኡ ስዒቡ ዝመጽእ ቁጽሪ ክንጻወሮ ይንኽእልን ኢና ካብ ዝብል ኣብ ጁላይ 2016 ሓድሽ ሕጊ ወጺኡ። ግዝያዊ ሕጊ ዝብል ማለት እዩ። እቲ ግዝያዊ ሕጊ ን3 ዓመት ይወጽእ ነይሩ። እሱ ኸዓ እንታይ እዩ? ሓደ ሰብ ነብሱ ክኢሉ ስራሕ ሃልይዎ፣ ገዛ ሃልይዎ፣ ስድራ ቤቱ ክኢሉ ጥራሕ እዩ ናይ ምጥርናፍ ድፍቀዶ ዝብል። ግን ኩሉ ኸዓ ምጽእ ምስ በለ ስራሕ ክረክብ ስለ ዘይክእል ሕድገት ክግበር ኣለዎ ተባሂሉ ኸዓ ዝኾነ ይኹን ሰብ ዕቑባ ምስ ረኸበ ኣብ ውሽጢ 3 ወርሒ እንድሕር ደኣ ኣመልኪቱ፣ ኣብኡ እውን ገለገለ ጠለባት ኣሎ። እቲ ፋሚሊ ኣቐዲሙ ስታብሊሽድ ክኸውን ዝቖመ ክኸውን ኣለዎ። ብሓንሳብ ካብ 2 ዓመት ንላዕሊ ዝነበረ ገለ ዝብል ኣለዎ። ግን እንድሕር ደኣ ፍቓድ ምስ ወሰደ ኣብ ውሽጢ 3 ወርሒ ኣመልኪቱ ካብቲ ናይ ስራሕን ገዛን ጠለብ ነጻ ይኸውን ዝብል ሕድገት ኣሎ። እወ፣ ብዘይ ስራሕን ብዘይ ገዛን ከምጽሉ ይኽእሉ ማለት እዩ። ኣብቲ ውሽጢ እውን ከም ዝበልክዎ ኣለዎ እንተታት ማለት እዩ። እቲ ሕጊ ግን 2016 ምስ ቆመ ዕላምኡ ናይ ዝመጹ ሰባት ቁጽሪ ምቕናስ እዩ። ዝመጹ ሰባት ቁጽሪ ምቕናስ ስጋዕ ዝኾነ ግዜ ኸዓ እቲ ናይ ስድራ ቤት ምጥርናፍ ሕጊ እንዳተረረ መጺኡ ማለት እዩ። ሕጂ ብዝርዝር ኣብ ናይ ሜግራኾን ስፈርከት ዌብሳይት ድሒርና እውን ኣብ ንዝርዝሮ ኣብ ነርእዮ ብትግርኛ እውን ተተርጒሙ ብኻልእ ቋንቋታት እውን ተተርጒሙ ኣሎ። ነፍሲ ወከፍ ሰብ ስድራ ቤቱ ዝጥርንፍ እንታይ እንታይ የድልዮ፣ ብዝሒ ክፍልታት ናይ ገዛ፣ ብዝሒ እቶት፣ ኣየናይ ዓይነት እቶት ብዝርዝር ተገሊጹ ኣሎ። ምናልባት ኣብኡ ድሒርና ንኣትዎ ንኸውን። እወ፣ ኣብዚ ምጥርናፍ ስድራ ቤት ሕቶታት፣ ሓላፍ ዘላፍ ኣሎ፣ ምዕሩይ ኣይኮነን። ንገሊኡ ቀልጢፉ ኣሰሊጥዎ፣ ንገሊኡ ነዊሕ ተጸብዩ ዝብሉ ዝተፈላለዩ መረረታት ኣለዉ። እንታይ እዮም ኣብዚ ጉዳይ እዚ? ወል ኣብ ኣሰራርሓ መንግስቲ ኩሉ ሻዕ እቲ ዝግበር ብሓፈሻዊ ገምጋም ወሲዶም ኣብ ገጊዜኡ ዘመሓይሽዎ ዕለት ኣሎ። ሎሚ ክንድዚ ግዜ ክወስድ እዩ። ሓደ ንኣብነት ዝሓለፈ ሰሙን ከም ጠቐስናዮ ናይ ዜግነት ኣብዚ ሰዓት እዚ 30 ወርሒ ዝብል ኣፕዴት ገይሮም ኣለዉ። ናይ ስድራ ቤት ከምኡ 24 ወርሒ ዝብል ግዜ ነይሩ፣ 20 ወርሒ ዝብል ግዜ ኣሎ። ስለዚ በብግዜኡ ይቕልጥፍ ይድንጉ እዩ። ነቲ ሓፈሻዊ ዝህብዎ ገምጋም ርኢኻ ከም መበገሲ ትወስድ እሞ ገለ ገለ ሰባት ግን ኣጋጣሚታት ይፍጠሩ። ኢንተርቪው ቆጸራ ሂቦሞም ዝነበሩ ሰባት ይተርፍዎም ናይ ኣቐዲሞም እሞ ስሒቦም የቐድምዎም። ስለዚ ሓደ ክልተታት ዘጋጥም ነገር ንዕኡ ርኢኻ ሓላፍ ዘላፍ ክትብሎ ኣይትኽእልን። ኣጋጣሚታት ገሊኡ ግን ብመደብ ዝግበር ኣሎ። ቆልዑት 18 ዝቐረቡ እንተለዉ ንዕኡ ጥራሕ ዝርእዩ ሰባት ኣለዉ። ከይመልኡ ከለዉ ክውሰን ተባሂሉ ማለት እዩ። ኣብኣ ብዙሕ ግዜ ትለዓል እንታይ እቲ ሰብ ከተመልክት ከለኻ 18 ተኣኺሎምን ተደይኣኺሎምን ትመስሎ ሰብ። እታ ሕጊ ግን እንታይ እያ ትብል? ኣብ ግዜ ውሳኔ እቲ ቆልዓ 18 መሊኡ እንተ ነይሩ ኣብ ግዜ ውሳኔ። ስለዚ ወላ ቅድሚ 2 ዓመት ኣመልክት፣ 2 ዓመት እንዳተጸበኻ 18 ተመሊኡ እቲ ቆልዓ፣ እቲ ቆልዓ ይኽልከል ማለት እዩ። እቶም ንኣሽቱ ጥራሕ ይመጹ። ስለዚ እቲ ዕድመ ኣብ ውሳነ እዋን ክንደይ ኣሎ እዩ እምበር መዓስ ኣመልኪትካ ኣይኮነን። ብዙሓት ሕጂ በዚ ይሽገሩ። ከምኡ ኮይኑ ከሎ ከማን የመንሳም ሁስሆልስ ካብ ዝብልዎ ኣሎ። እሱ ከዓ ቅድሚ ምምጻእካ ናብዚስ ብሓባር ትነብር እንተ ነርካ እሞ እቲ ቆልዓ ናትካ ዲፐንደንት እንተኾይኑ፣ እቲ ዘለዎ ኩነታት ኣሸጋሪ እንተኾይኑ ዝብል ኣረኣእያ ገይሮም እውን ዘምጽሉ ኣሎ። ወላ እቲ ዕድል ጽብበል ሓፈሻዊ ካብ 2016 ንኔው ግን እንዳትረርዎ እቲ ጠለባት እንዳተረረ መጺኡ። ን3 ዓመት ተባሂላ ስለ ዝወጸት እታ ሕጊ ከይተናውሐት ኮላ ኣብ ጁላይ 2019 ብዙሕ ሰላማዊ ሰልፍታት ተገይሩ። ብፍላይ ከኣ ኣብዚ ክምስገኑ ዘለዎም ኣለዉ። ከባቢ 400 ኣባላት ዘለዎ ማሕበር ናይ ኤርትራውያን ስድራ ቤት ምጥርናፍ ስድራ ቤት ዝበሃል ኣሎ። ኣብ ሙሉእ ሽወደን ዘለዉ እዚኦም ነብሶም ጠርኒፎም ምስ ሽወደናውያን ማሕበራት ኮይኖም ኣብ ያቭለ ኣብ ኦሮብሮ ሰላማዊ ሰልፍታት ገይሮም ንኸይናዋሕ ብዙሕ ስጋዕ ኣብ ፓርላማ ናይ ሽወደን፣ ጉኒላ ሞይሺ ከምቲ ኩሉ ሻዕ ትሕግዘና ሓጊዛትና ቆጸራታት ተገይሩ ምስኦም መስቶም ወከልቲ ኣቲና መስቶም ናይ ተፈላለያ ፖለቲካ ፓርትታት ተራኺብና። ግን ጸቕጢ ናይቲ ስደተኛታት ብዝሒ ዘይምቕባል ስለ ዝዓብለለ፣ ኣብ ጁላይ 2019 ከኣ ን2 ዓመት ተናዊሑ። እንታይ ማለት እዩ? እታ ናይ ግዜያዊ ናይ 3 ዓመት ነበረት፣ 2 ዓመት ወሲኻ፣ ሕጂ ከኣ ገና ድሕሪ 2 ዓመት ክናዋሕ ድዩ ክተርፍ ድዩ? ሕጂ እውን ካልእ ቃልሲ ከድሊ እዩ። ስለዚ እንዳተረረ መጺኡ። ኣብቲ ውሽጢ ኣቲኻ ሕጂ ነፍሲ ወከፍ ሰብ ስድርኡ ክጠርንፍ እንተኾይኑ፣ ኣብ ልዕሊ እቲ ሓላፍ ዘላፍ እንታይ እቲ ጌጋ? ክልተ ቆልዑት ዘለዎን ሓሙሽተ ቆልዑት ዘለዎን ናይ ምምጻእ ተኽእሎ በይኑ እዩ። እቲ ዝኸበደ ኣብቲ ሰላማዊ ሰልፍና ንብሎ ነበርና እንታይ እዩ? እዚ ሕጊ እዚ ፍትሓዊ ኣይኮነን። ምኽንያቱ ሙሉእ ዝሰርሕ ሰብ ኣብ ዓድና ብዙሓት ቆልዑት ምውላድ ንቡር እዩ። ንኣብነት ሓሙሽተ ቆልዑት ዘለዎ ኣቦ ሄልቲድ እንዳሰርሐ፣ ሙሉእ ሰዓት እንዳሰርሐ፣ ግብሪ ከም ሰቡ እንዳኸፈለ ከምጾም ኣይክእልን እዩ። ምኽንያቱ ንነፍሲ ወከፍ ቆልዓ ዕድሚኡ ልዕሊ 6 ዓመት እንተኾይኑ፣ 3000 ክሮነር ይጥለብ። ኣብዚ ተዘርዚሩ ኣሎ ናይ ሚግራሾንስቨርከት ዌብሳይት። ልዕሊ 7 ዓመት ቆልዑት 3007 ክሮነር ንሓደ ቆልዓ። ትሕቲ 7 ዓመት ዝኾኑ ቆልዑት 2612 ንነፍሲ ወከፎም። ስለዚ ናይ ሓሙሽተ ቆልዑት በዚ ጸብጺብካ፣ ገዛ ክራይ ወሲኽካ፣ ስካት ወሲኽካ፣ ሓሙሽተ ቆልዑት ዘለዎ ኣቦስ ከባቢ 40,000 ክህልዎ ኣለዎ ደሞዝ ማለት እዩ ከምጽእ። እዚ ኸኣ ርትዓዊ ኣይኮነን። ስለዚ ገሊኡ ሰሪሑ ክልተ ቆልዑት ስለ ዝኾኑ ኣእኪሉ ከምጽእ ከሎ፣ እንዳሰርሐ ግን ከምጽእ ዘይክእል ከኣ ኣሎ። ስለዚ ውልቃዊ ትሕዝቶኻ፣ ውልቃዊ ኩነታትካ እዩ ወሳኒ እዩ። ኣዝዩ። ሕጂ እሱ እዮም ገይሮሞ ዘለዉ እቲ ጠለብ፣ እቲ እቶትካ ብስራሕ ጥራሕ ዝመጽእ ክኸውን ኣለዎ። ሓገዝ ገለ ተለካ ይሕሰብን ይብሉኻ። እንደገና ናትካ ውልቃዊ ሃብቲ ተለካ ከተቕርብ ትኽእል ኢኻ፣ ብኸመይ፣ ከም ሓገዝ ማለት እዩ። ሕጂ ብውሑድ ንሓደ ዓመት ዝኸውን ቀለብካ ክትክእል ኣለካ ማለት እዩ። ብሕጋዊ መንገዲ ዝመጸ ገንዘብ ክኸውን ኣለዎ ዝብል ጠለብ ኣለዎ። ግን እንታይ እዩ ነዚ ዝብልዎ ዘሎ፣ ወላ ቆልዑት ተለዉኻ፣ ንኣብነት ሓደ ቆልዓ ተለካ፣ ሰብኣይን ሰበይትን እንተኾንካ፣ ሓንቲ ክፍሊ ካልኣይቲ ነቲ ቆልዓ ክትህልዎ ኣለዋ፣ በጀካ እታ ናይ ወለዲ። ክልተ ቆልዑት ኣብ ሓደ ክፍሊ ክድቅሱ ይኽእሉ እዮም። ሓሙሽተ ቆልዑት ተለዉኻ፣ ናይቶም ቆልዑት ጥራሕ ሰለስተ ክፍሊ ክህልወካ ኣለዎ። ናይ ወለዲ ራብዓይ። ብኡ እንዳተጠለብ እንዳበዝሐ፣ ንገለ ስድራ ቤታት እንዳሰርሑ ከለዉ፣ እዚ ሕጊ ጠቕላላ ንዝመጽእ መጻኢ ኩሉ ስጋዕ ደው ዘይበለ እዚ ሕጊ ምስ ስድርኦም ከይራኸቡ እዮም ማለት እዩ። እቲ ሕጊ እዚ ቁሩብ ተሪሩ፣ እዚስ ፍትሓዊ ኣይኮነን። ሰሪሑ ንዝኣተወ ሰብ፣ ግብሪ ንዝኸፍል ሰብ፣ ብዝሒ ውላድ ስለ ዘለዎ ክኽልከል ፍትሓዊ ኣይኮነን ዝብል ብብዝሒ ነልዕሎ ዝነበርና ነይሩ። ገሊኡ ኸኣ ብሕጽረት ሓበሬታ፣ ሓበሬታ ዝሃቦም ሰብ ስለ ዘየለ ኣብ ውሽጢ 3 ወርሒ ከየመልከቱ ይሓልፎም። ድሕሪኡ ናብቲ ይኽየድ። ስለዚ እዚ ዘሎ ሃጓፍ ንምዕባጥ ተባሂሉ ሓደ ካብቲ ኣብዚ ንገብሮ ዘለና ሕጂ እዚ ምሳኻ ነቲ ሰብ ኣፍልጦ ሂብካ መረዳእታ ሂብካ ካብ ከምዚታት ንኽድሕን ምኽኣል ማለት እዩ። ኻልድ፣ ብዛዕባ እዚ ናይ ስድራ ቤት ጉዳይ ምስ ሕጊ ዝተኣሳሰረ፣ ምስ ፖለቲካ ዝተኣሳሰረ ሰፊሕ ኩነታት ክትዛረበሉ ትኽእል ስለ ዝኾነ፣ ሓበሬታ ክርከበሉ ዝኽእል ምንጪ እንታይ እዩ? እቲ ሓደ ድኽመትና ስጋዕ ሕጂ ዝነበረ ብሓም ሕብረተሰብ ኣብኡ እዩ። እቲ ዝተፈላለየ ኣካላት መንግስቲ ናይዚ ሃገር ኣዝዩ ብዙሕ ገንዘብ ኣውፅኡ የተርጉሞ እዩ። ነቲ ኣገደሲ ዝበሃል፣ ነቶም ሰባት ወሳኒ ዝበሃል ሓበሬታታት ብኩሉ ቋንቋ ተተርጉሙ። ትግርኛ ሓደ ካብቲ ቀንዲ ቋንቋታት ዝትርጎመሉ እዩ። ብዛዕባ እዚ ዝዛረቦ ዘለኹ እኹል ትሩፍ ሓበሬታ ኣብ ዌብሳይት ናይ ሚግራሾንስቨርከት ኣሎ። እቲ ሊንክ ከነውፅኦ ክንፍትን ኢና፣ እቲ ሓበሬታ እውን ድሕሪ እዚ ናትና ንገብሮ ዘለና። ግን ኣብኡ ኸድካ መበገሲ ዝኸውን ፍልጠት ካብኡ ተበግስ እሞ ብድሕሪኡ ከዓ ኸድካ ናብ ክኢላታት ሓበሬታ ተወሳኺ ክትረክብ ፅቡቅ እዩ። ኩሉ ግን እቲ መሰረታዊ መረዳእታ ከይሓዝካ ናብ ሰባት ሓበሬታ ጥራሕ ቤላ ቤሎ ምኻድ ነዚ ንነብሮ ዘለና ዓለም ዝኸውን ኣይኮነን። ኣብ ናይ ሓበሬታ ዘመን፣ ኣብ ናይ ሓበሬታ ዓለም እንዳነበርካ ብቤላ ቤሎ ጥራሕ ክትክየድ ቅኑዕ ስለ ዘይኮነ፣ ኣብቲ ምንጪ ናይ ሓበሬታ ዌብሳይት ናይ ሚግሬሽን ዝምልከት ኣብ ሚግሬሽን፣ ናይ ስካትቨርከት ኣብ ስካትቨርከት ብቋንቋኻ ኣሎ። ንመን ተባሂሉ ተገይሩ? ኣበይ ዓውድታቱ? ኣበይ ዓውድታቱ ብቋንቋኻ ስለ ዘሎ ንዑ ምውካስ ተቐዳማይ እዩ። ጽቡቕ። ክቡራት ተኸታተልቲ መደብና፣ ብዛዕባ ስድራ ቤት ምጥርናፍ እዚ ስጋብ ሕጂ ክትሰምዕዎ ዝጸናሕኩም ንሎሚ ዘዳለናዮ ሓበሬታ እዩ። ኣብ ካልኣይ ኣርእስቲ ክንሰግር፣ ብዛዕባ ኣሲል ኮሚሽን ወይ ከዓ ዕቑባ ኮሚሽን ዕቑባ ተባሂሉ ዝጽዋዕ ሓደ ወለንታዊ ጉጅለ ኣሎ። ካልድ ብዛዕባኡ እውን ሓበሬታ ክህበና። እዚ ኮሚሽን ተልእኾኡን ኣፈጣጥርኡን እንታይ እዩ? ወል፣ እዚ ኮሚሽን ዝቖመ ነቲ ኣብ 2015 ዝወፀ ሕጊ፣ ነቲ ዝነበረ ዋሕዚ ስደተኛታት፣ ነቲ ኣብቲ 2 ዓመት እዚ ዘጋጠመ ናይ ኣሰራርሓ ዘይምዕሩይነት ንዕኡ ብመጽናዕቲ ብሪሰርች ደረጃ ኣጽኒዕካ፣ ነቲ ዝተገብሩ ጌጋታት ብፍላይ ኣብ ህፃናትን ኣብ በይኖም ዝመፁ ትሕቲ ዕድመ ቆልዑትን ስድራ ቤታትን ዘስዓቦ ሳዕቤን እንታይ ንምጽናዕ ናይ ዝተፈላለየ ዩኒቨርሲታት መምሃራን ፕሮፌሰራት ዘለውዎ፣ ኣብቲ ዓውዲ ነዊሕ ዓመታት ዝሰርሑ ዘለውዎ ኮሚሽን ቆይሙ ኣሎ። እቲ ኮሚሽን ስርሑ ንዝተፈላለዩ ክኢላታት ናይ ሕጊ፣ ምሁራት ናይ ሕጊ፣ ነቶም ግዳያት፣ መስቶም ግዳያት ዝሰርሑ በብኸተምኡ እንዳዞረ ቃለ ምስክርነት ይእክብ ኣሎ። እቲ ቃለ ምስክርነት ኣኪቡ እቶም ዝተገብሩ ጌጋታት እንታይ ምንባሮም ርኢኻ ነቲ መንግስቲ ነቲ ሚግራሾንስቨርከት ዝተኸተሎ ኣገባብ ኣሰራርሓ ቅኑዕ ዶ ነይሩ ጌጋ ንዕኡ ኣቕሪብካ ከዓኒ ናብቲ ዝምልከቶ ኣካል ወሲድካ እዚ ዝተገብሩ ጌጋታት እንታይ እዮም ነይሮም ናብ ህዝቢ ምቕራብን ነቲ መጽናዕታዊ ኮንክሉዥን ከዓኒ ናብ መንግስታዊ ኣካላትን ናብ ዝምልከቶም ኣካላትን ንምቕራብን ንዕኡ ኮንትሮል ንምግባርን ካብዚ 2019 ስጋዕ 2022 ቆይሙ ዘሎ ኮሚሽን እዩ። ኣብኡ ከዓ ከም ኮሚሽነር ኣትየ ኣለኹ። ከም ኣባላት ከምቶም ኮሚሽነር ኣብ ወርሒ ኣብ 2 ወርሒ እንዳተረኸብካ በብኸተምኡ ዝግበር ምእካብ ናይ ቃለ ምስክርነት ኣብኡ እውን ዘሎ ፍሉይ ነገር ኣብ ዝሓለፈ ኣኼባ ዘለዓልናዮ ጉዳይ ንኣብነት ብዛዕባ ዜግነት ምሕታት ፓስፖርት ካብ ኤርትራ ኤምባሲ ኣምፂኻ ከተብቅዕ ተመሊሱ ሚግራሾንስቨርከት ንምንታይ ኣምፂኹም ኢልካ ምሕታት እዚ ዘስዓቦ ጉዳይ መስቲ ብብዝሒ ደብዳቤታት ስደድ ምንባሩ ናብ ኤርትራውያን ፓስፖርት ዘቕረቡ ኣብ ውፍቲ ኣኼባ ተላዒሉ ተዘሪቡሉ ነይሩ። ከምኡ ርእስታት ናይ ካልእ እውን እግረ መንገደይ ነቶም ማሕበር ምስ ስድራ ቤት ምጥርናፍ ደለዉ ቃለ ምስክርነት ኣብ ዝድለየሉ ግዜ በብኸባቢኡ መዞም ኮሚሽነራት መስቶም ስቲረልስ ናይቲ ኮሚሽን ተራኺቦም ዘጋጠሞም ብፍሉይ ክቐርብ ዘለዎ እሞ ሕጊ ተጣሒሱ ዝበሃሎ ካብ መረረ ገዛ ዓፂኻ ዕላል ጥራሕ ዝኸውን ኣብ ከምኡ ወፂኡ ናብ ዝምልከቱ ኣካላት ክበፅሕ ስራሓሉ፣ እግረ መንገደይ ክሕብር ደሊ። ብሓፂሩ ኣበሃህላ እዚ ኮሚሽን እዚ ናይ ምእራም ምንቅስቃስ እዩ ዘካይድ። መንግስቲ ሽወደን ወይ ከዓ ሚግራሾንስቨርከት ኣካል መንግስቲ ሽወደን ነቲ ዝነበረ ብዝሒ ስደተኛ ብዝፈጠሮ ፅቕጥቅጥ ሕጊ ብግቡእ መንገዲ ኣይተግበረን ዝብል መረዳእታ ስለ ዘሎ ንዕኡ ንምምርማር እዩ እዚ መስርሕ እዚ ዝካየድ ዘሎ ማለት እዩ። ኦኬ። ክቡራት ተኸታተልቲ መደብና፣ ብዛዕባ እዚ ጉዳይ እዚ ኣብ ድሕረ ገጽና ሓበሬታ ክንህብ ኢና። ብዓቢኡ ካልድ ኣብቲ ኮሚሽን ከም ኣባል ስለ ዝንቀሳቐስ፣ ቀጻሊ ሓበሬታ ብዛዕባ እቲ ኮሚሽን እውን ኣብዚ መጺኡ ሓበሬታን ኣብ ዌብሳይትና እውን ሓበሬታ ክወሃብ እዩ። ክቡራት ተኸታተልቲ መደብና፣ ናይ ዜና መጽሔት መደብና ንሎሚ እዚ ሒዝናዮም ዝጸናሕና ክልተ ነጥብታት በዚ ወዲእና ኣለና። ኣብ ካልእ ዝመጽእ ዘሎ ሰሙን ብኻልእ ትሕዝቶ ስጋብ ንራኸብ በዚ ወዲእና ኣለና። ንኻልድ ከምቲ ልሙድ እንዳመስገና ናብ ስቱድዮ ዜና ናብ ሳሙኤል ክመልሰኩም እየ። ክብረት ሃበልና፣ የቐንየልና። የቐንየልና ኣዳለውትን ኣቕረብትን ዜና መጽሔት። ዝኸበርኩም ተዓዘብቲ፣ ንሎሚ ዘዳለናዮ እዋናዊ ዜናን ዜና መጽሔትን እዚ ዝተኸታተልኩሞ እዩ ነይሩ። ብሩኽ ናይ ዕረፍቲ ግዜ እንዳተመነና፣ ዝመጽእ ሰሙን ክሳብ ንራኸብ ሰሰናዩ ንምነ።